እምነት ኣብ ዘይብሉ ሰዓቲና ንነብር ዘለና ብርግጽ እምነት ተፈቲኑ ቃልን እምነትን ኩሎም ተሓዋዊሶም ሰብ እናተጠለመን እናነብዐን ኣብ ዘለናሉ እዋን ኢና ዘለና። ክቡራት ቤተሰበይ ድሓን ዲኽን ከመይ ኣለኽን? ሰላምታ ድማ ይረሳዕኹን በቢ ዘለኽንኦ ኣቕጣጫ ዓለም ዙርያ ሰላም ክትኾናለይ እናተመነኹ እናይ ሎማዓንቲ ኣርእስቲ ቪድዮ ድማ እሙን ወዲ ንምርካብ ክትገብርዮ ዝግብአክ ነገራት ወይ ከዓ እሙን ወዲ ብኸመይ ዝፍለጥ ዝብል ኣርእስቲ ቪድዮ ዝሃብክዎ እዩ። ስፍሕ ዝበለ ምቅር ዝበለ ትሕዝቶ ሒዘ መፅእ ኣለኹ። እስካዕ መወዳእታ ሓቢርክና ንክንፀንሕ እናተላዋኹ ንብዙሕ እዋናት ይዝከረኒ ወይ ከዓ ይፍለጠኒ እዩ። ቪድዮታት ከም ዘይሰርሓኹን ሓደ ወርሒ ዝኣክል ካብ ሕጂ ግን ብተኸታታሊ ናብ መደበኛ ስርሐይ ተመሊሰ ኣለኹ። ኣነ ሓቢረክ ክንፀንሕ እስካዕ መወዳእታ ሃፍቶም እየ። እዚ ሃፍቶም ዩቲዩብ ቻናል እዩ። ክቡራት ቤተሰብ ከምቲ ናይ ቅድሚ ሕጂ ድማ ሳብስክራይብ እናገበርክን ላይክ እናበልክን ነዚ ቪድዮ እዚ ሓቢርክና እስካዕ መወዳእታ ፅንሓ ኢኽን። ናይ ሎማዓንቲ ርእሲ ቪድዮና እሙን ወዲ ንምርካብ ክትገብርዮ ዝግብአክ ነገራት ወይ ከዓ እሙን ወዲ ብኸመይ ክፍለጥ ይኽእል ዝብል ኣርእስቲ ቪድዮ ዝሃብክዎ ሓቢርክና ፅንሓ እስካዕ መወዳእታ ማለት እዩ። ስለዚ እሙን ወዲ ብኸመይ ኢና ክንፈልጥ ንኽእል? ሎሚ እምነት ወይ ከዓ ናይ ሰባት ማንነት ኣብ ዘይንፈልጠሉ እዋን ኢና ዘለና። ስለዚ እሙን ወዲ ንምርካብ ፅቡቕ ሓዳር ንክህልወኪ ፅቡቕ መፃእ ንክህልወኪ ብርሃን ዝኾነ ንደቅኽን ሰብኣይክን ፅቡቕ ዝኾነ ጉዕዞ ንክህልወክን ቤተሰብክ ክትሕጉስ እንድሕር ትደልያ ኮንኪ እሙን ወዲ ንምርካብ ክትገብርዮ ዝግብአክ ጥንቃቄታት ኣሎ ማለት እዩ ክብርቲ ሓፍትና። ስለዚ እቲ ቀዳማይ እንታይ እዩ? ብዛዕባኺ ወይ ከዓ ብዛዕባኡ ቀሪብኪ ኣፅንዕዮ ወይ ከዓ ፍለጥዮ እዩ ሕጂ እቲ ሓላፍነት ናይ ባዕሉ ክኸውን ይኽእል እዩ ማለት እዩ። ስለዚ ዝኾነ ወዲ እሙን ድዩ ካሕዳም ድዩ ወይ ከዓ ሰታይ ድዩ ኣይሰትን ድዩ ንሓዳር ይኸውን ዶ ኣይኸውን ዶ ስራሕ ይፈቱ ዶ ንዝብሉ ሕቶታት ንክትፈልጥ እንድሕር ትደልያ ኮንኪ እሙን ምዃኑ ዘፍልጠካ ሓደ ተቐዳማይ ነገር እንታይ እዩ? ብዛዕባኡ ቀሪብኪ ኣፅንዕዮ ወይ ከዓ ፍለጥዮ መን ምዃኑ ማለት እዩ። መን ምዃኑ ምፍላጥ ክበሃል ክኽእል ከሎ ሹም ናይ ሰብ ምፍላጥ ማለት ኣይኮነን ክቡራት ቤተሰብ። ንትወዲ ቀሪብኪ ምስኡ ግዜ ክትሕልፊ ሻሂ ክትሰቲ ብዘይካ ፀወታዊ ርክብ ኩሉ ነገራት ምስኡ እናገበርኪ መን ምዃኑ ከተፅንዕዮ እንድሕር ትኽእል ኮይንኪ ብቐረባ እቲ ሰብ ንሱ ክርድአኪ ወይ ከዓ ክትፈልጥዮ ትኽእል ኢኽ። ስለዚ እሙን ድዩ ኣይ እሙንን እውን ኣብቲ መንገድታት ብዝዕለክ ዕላላት ወይ ከዓ ኣብቶም ንስኹም ሓቢርኩም ትሕልፍሎም እዋናት ሰብ ገምጊምካ ክትፈልጦ ትኽእል ኢኻ ማለት እዩ። ስለዚ እሙን ወዲ ንምርካብ እቲ ካልኣይ ድማ እንታይ እዩ? ንእምነት ዘለዎ ርድኢት ከመይ እዩ? እዚ እምነት ክበሃል ክኽእል ከሎ ብዛዕባ ሃይማኖት ወይ ብዛዕባ ተመሳሳሊ ዝኾነ ርድኢት ናይ ሃይማኖት ኣይኮንኩን ዝዛረብ ዘለኹ ክቡራት ቤተሰብ ደቂ ኣንስትዮ ኣሕዋተይ። ንእምነት ዘለዎ ርድኢት ክብል ከለኹ ብዛዕባ ፍቕሪ ዘለዎ ርድኢት ብዛዕባ ፍቕሪ እንታይ እዩ ዝርድኦ? ንኣብነት በቃ ነዋልድ ብኸመይ ዝቐርፀን ወይ ከዓ ንእምነት ብኸመይ ዝቐርፆ ንቐለበት ንቃል ኪዳን ወይ ከዓ ንቃል ንሕድሪ ከመይ ይርድኦ ኢልክን ክትርድኦ ትኽእል ኣለክን። ስለዚ ንእምነት ዘለዎ ርድኢት እንድሕር ፈሊጥካ ይኾንካ ሓደ ወዲ ተባዕታይ እሙን ምዃኑ ዘይምፍላጡ ወይ ከዓ ምፍላጡ ከፅግመልካ ይኽእልን ማለት እዩ ክብርቲ ሓፍትና። ስለዚ ንእምነት ዘለዎ ርድኢት እንታይ እዩ? በቃ ምስ መሸ ምንም ነገር የለን እንታይ ሓጢኣት ተሓቢኻ ዝግበር በቃ ቀሽኻ ኸድካ ክትናሳሕ ትኽእል ኢኻ ዝብል ኣመለኻኽታ ድዩ ዘለዎስ? ወይ ከዓ ንእምነት ዘለዎ ርድኢት ከመይ እዩ ክተፅንዕዮ ክትኽእሊ ኣለክ ማለት እዩ ክብርቲ ሓፍቲ። ስለዚ እቲ ሳልሳይ ድማ እንታይ እዩ? ግዚኡ ኸ ይህበክ ዶ ወይ ከዓ ግዜ ምሳኸ ይሕልፍ ዶ? ንኣብነት ግዜ ምሕላፍ ክበሃል ክኽእል ከሎ ኣብኡ ክካተቱ ዝግብኦም ነገራት እንታይ እዮም? ኣብቲ ግዜ ምሕላፍ ፍቕሪ ብሴክስ ወይ ከዓ ብካልእ ነገር ኣይኮነን ዝግለጽ። ፍቕሪ ማለት ምክብባር፣ ምምዓዓድ፣ ምርድዳእ ውሕሉል ዝኾነ ግብረ ገብነት ዝኾነ ግዚኡ ንዓኺ ይህበክ ዶ? ንዓኸ ኣኽቢሩ ውራያቱ ገዲፉ ምሳኺ ፍቕሪ ይሰርት ዶ? ወይ ከዓ ፍቕሪ ዝበሃሉ ነገራት ብተግባር ይቐርጽ ዶ እዩ እቲ ግዚኡ ዝበሃል ዝኽእል ዘሎ ማለት። ስለዚ ንዓኺ ግዜ ሂቡ ስምዒታት ክንርዳእ ድሌታት ክንክፈልጥ ይሕልፍ ዶ? እዚኦም እቲ እሙን ወዲ ምዃኑ ትፈልጥሉ እዩ ማለት። ስለዚ ግዚኡ ክበሃል ክኽእል ከሎ ካብ ናቱ ዕድመ፣ ካብ ናቱ ርድኢት፣ ካብ ናቶም መላኻኽታ ንዓኺ ዝኸውን ግዜ ይብጅት ዶ ወይ ከዓ ይህብ ዶ? ኣቴንሽኑ ኣበይ እኒኤልኪ ክትሓስብ ትኽእል ኢኻ ክብርቲ ሓፍትና። ስለዚ እቲ ቀፂሉ ዘሎ ድማ እንታይ እዩ? እሙን ወዲ ምዃኑ ንትፈልጥሉ እቲ ቀፂሉ ዘሎ ናይ ብሓቂ ፍቕሪ ሒዝዎ ዶ ወይ ከዓ ናይ ብሓቂ ፍቕሪ ሒዝዎ ዲ ምሳይልክ እውን ተፅንዕዮ ትኽእል ኢኺ። እዚ ምስቲ መፅናዕቲ ዝብል ሓሳብ ዘልዕልክዎ ተማሲሉ ክመፅእ ስለ ዝኽእል ብዙሕ ስፍሕ ቢል ኣይገልፆን እየ ክቡራት ደቂ ኣንስትዮ። ስለዚ
ናይ حق ፍቅሪ ሒዝዎ ዲ ወይ ከዓ ናይ ሴክስ ፍቅሪ ዘለዎ ምሳይቲ ዓይነት ፍቅሪ ሒዝዎ ወይ ከዓ ዘላቅነት ዲልክውን ተጽንዕ ትኽእል ኢኻ ሕጂ ኩሉ ፍቅሪ ንሴክስ ደልውን ኣፍቂረ እዩ ዝብል ንዝኾነ ነገር ደልውን ከምኡ ዝብል ፍቅሪ ሕጂ ሓሚሙ ዘሎ ክበሃል ይኽእል ስለዚ ብዛዕባ ፍቅሪ ወይ ከዓ ናይ حق ፍቅሪ ሒዝዎ ምሳይ ኢልኪ ከተጽንዕ ትኽእል ኣለክ ክብርቲ ሓፍትና ስለዚ እቲ ቀፂሉ ዘሎ እሙን ወዲ ንምርካብ ድማ ታዩ ብዘይ በኣኺ ህይወት ይኸብዶዶ ብዘይ በኣኺ ህይወት ከመይ ዝቆርጾ ንኣብነት ንስኽብ ዘይለኹሉ እዋን እንታይ ዓይነት ስምዒት ይስምዖ እሙን እንድሕር ኮይኑ በቃ ብዘይ በኣኺ ክነብር ይክእል ዝዓይነቱ ኣነጋገራ ወይ ከዓ كموم عينت حزل كم نجارات زخون نحرز علك خوينو زي أمون ودي تبعتاي مخانو بزي حريقي خالو نجار جبر كم زي غل كتأمنيو وكعان في كتاتو يحبرو الكلو مالتي كورت حفتنا لذي تيك أتيلو زل قدم زراوي جن زي يوتيوب channel كم توترو سبسكرايب جورو إنا نبل سبسكرايب نحرقينكم إحنا بتنكر ستوديون بتنكر حسابات النامة أنا كورة تكنسيحاتين تسخن تلوم حدارنا هلو كن كونجو نجار نختراوا حقوسات ممكن نختنبر إنا سبسكرايب بمقار بيتسكونا نولكن كل جزء برن خال نجار يكون كورات بيتسوي لا سبسكرايب نجار كن نز فيديو زي لايك زي ولكن تعلق خدمة لايك ناولكن حيركنا نتن حقيقة أمون ود نمركاب تجورو يزجب أكي أتي نايم ود عتاد ما تعيو أنت تفعلي خيا كما يخون زي متمثالي مالتي لازم تتفعلي خيا واحد ود تعتاي كما يخون ويقع سبسبي تفعلوا ديو كال وراين كالي هوتن قتل زلالس ويقع بزي ما أخي نبرنا لا تتخكلن ريالي تسخن خنقرا كيدل مالتي لذي زي اتي مسارتاو نغري مالتي اد مسارتاو نغري زي اتي قتيلو زل دما تعيو من ودي كم غيركا فلت يخل دماني ناي حلوف ناي فقر هيوتو خمايو ناي حلوف ناي فقر هيوتو بحال كلكلو كوراح دق انسي حواتي اندحر بفقر تغود اخوين سبزي نعخون كغودك يخلي مالتي اندحر بفقري فريش كوينو ወይ ከዓ ምንም ነገር ዘይብሉ ኮይኑ ግን نعخون زي غودك يخلي ስለዚህ ናይ حلوف ናይ فقر هيوتو كما እዩ እዩ ሕጂ ዝኾነት ጓን ሰይቲ ጎዲ ኣቶ ኣምቢዓቶ እንድሕር ከይዳ ኮይና ንስኹን ከምኡ ገይሩ ስለ ዝቀርጸኪ ሰናይ መጀመሪኡ ስለ ነበረት ርእሳ ወይ ከዓ ናቱ ርእሲ ሙስኣ ስለ ዘሎ نقول لندق أنستيو خم يجري إذا حسبن زي زود تعتاي زي بقى جوداتي عندك أنستيو حماقاتين ويكع بقى عندك هذا صوت أورك وضعي كبري يجبأن نيل كأمني خليس لازم يحلف ناي فقر هوتو كم مخانو خطر أدخل لك الدنيا عند حمكنكي قد محزف كرودي بفقر زي تجود دخل رخت خليقي ولا قا بفقر تجود أنت قينون السختري بمقبار نفتح كلنا مسمر نختم صياحة صارت خليقي ما التي كورت حفتنا لازم أمون ودين مركب ويكعن أمن ذل ودي أزي شمنت شوعات زغون تزرزرنايو نايلو معانتي فيديو ناول أو زي زود أزل مالتي كورات بيتسوي أبقى علي سوم دم تمثالي فيديو حيز أحمدتي سكا حجي فيديو قاري تسل نوركو بزخان حد بيستات كوينة نيرة كا حجي جن أو سوم من سلسته سولوس 10 ساعات حاموس 10 ساعات سوري كرتا سنبت 10 ساعات نواخون كبست كمكورية كورات بيتسوي سبسكرايب ناقوركم بيتسوكونو أبزع على درجة حنو تحنا نعاكم بمحاز بممان سلام